ባዕሉ ዝኸፍሎ ባዕሉ ዝዛረብ የለን እምበር። ዘረባኻ ሓይሉ ብገንዘብ ክትገብሮ ይብልካን። ሚዛን እያ ትወስድ ጓል። ደይብሉ ወዲ ዝዛረብ እየን ትብላ። እግራ ክትርኢ ኣለካ ደንደን። ኣጻብዕቲ ሓፍ ተቢላ ስታደር ኣላ። ተኾንካ ከምዚ ክትገብር ኣለካ። ገንዘብ ከምዚ ገንዘብ ክትሕዞ ከምዚ ክትገብር ኣለካ። ኣብ ባንክኻ ክንድዚ ደይብልካ ተኾንካ ሰብ ኣይትሕሰብን ኢኻ ብልዎም ገሊኦም ሕጂ። እወ። ደይብሎም ኮይኖም ዝጸንሑ ፈልጣኻ ኢኻ እንሰን ከም ደይብልካ እንድሕር ኣብዚሕኻ ዘረባ ብሰንዲ። ሕጂ ከምኡ እቲ ሽግር ዝኸውን ዘሎ ምስ ከድኡ እዚ ኣብ ባንኩ ክንድዚ ደይብሉ ሰብ ደኣ ሰብ ድዩ ወደይ ክሕሰብ? 10,000 ደይብሉ ሰብ ዲኻ ክትብሎ ሕጂ እብልውን። እሳ እኳ ይብላን ሰብ ኣይኮንከን እኳ ኢኻ ትብላ ዘለኻ ንዓ። በራሕ ምስ ኤረና ዶ ተራኺብካ ነርካ ኢኻ ቅድሚ ሕጂ? ኣና ንዕቐት ንዕቐት እዩ እዚ ንዕቐት። ከመይ ጌርካ ደኣ እቲ ኩሉ ደልክዎ ደኣ ተምፅኦ ኣለኻ ኣብዚ? መፂና ሳይንደለን። ኣዚኣ ሊንዳ ምሽ ክስታይላትና ደንደን። እንድሕር እታ ጓል ኣንስተይቲ እንድሕር ደስ ኢልካ ኣለኻ እቲ ኩሉ ገባብካ ትገበርካላ ኣብቲ ቦታ ነዛ ኣጻብዕቲ እግራ ነዛ ዓባይ ዓባይታ ኣንቀሳቕስ ኣንቀሳቕስ እያ ተብላ ኢልኒ። ሻንፎተን ክሳድና ክሳይ ኣበይ እሞ እጂ ትሕቲ ካልሲ ብልዕሊኡ እና ኣለ ክነግረካ ከምኡ ኢላትና እንድሕር ከምኣ ጌራ ወላ ሓንቲ ጸገም የለን ካብኡ እንድሕሪት ውዲ እዩ ኢላትና። ኣብዚ ኣነ ሽዑ እንታይ ገይረ ምሽ ሓደ ምዕልቲ ከይደ ሻሂ ክሰቲ። እወ። ርኢ ተበልካ ሳእኒ ዝሕቱም ጻዕዳ እዚ ደኣ ወይ ገጽካ ጻብዕታ ክረአ ደኣ ከመይ ደኣ ክገብር ኢለ እሞ ክዝሕለክ እንደውፅዮ ሳእንኺ ሕጂ እኳ ሃሩር እዩ ዘሎ እዚ ግዜ እዚ ኢለ። ኦይ ወራጦ ምውዳእ ኣቢኻ ንሸይነ ክመጽእ ኣይትውድእን ኢኻ ህበሎ እስከ በራሕ። ደሓን ድርባ በሎ። እንዳያ ሕድራይ ደኣ ካብ መዓስ መባልዕትና ኮንኩም ብዕራይ ደይብልና ከሎ እኳ ብዕራይ ደኣ ኣቢኹምና። ቀጽል ቀጽል ቁረጽ ቀጽል። ላላ ላላ ብዕራይ ደይብልና ከሎ ከማን ብዕራይ ኣብዮምና እዮም። ብእግረን ትርሽ ክብላኻ ብኢደን ክብላኻ ዘይበልካስ ብኢደን ትርሽ ክብላኻ ብእግረን ሲ ሳእኒ ክውፅዮ። ርጉማት ዘርኢ። ለለ ይፋለሉ ስታይ ሓቀይ እንዲያ ሕጂ ሰልድለን ሰልድለን ኢልካ ብዙሕ ምደይ ምዝራብ ምስ ጓል። ብዙሕ ሲ ኣብ ቀዳማይ ቆፀረኻ ሲ ሰልድለን ኢልካ ብዙሕ ጃህራ ፅቡቅ ኣይፈትዎን ኢና። ወጓል እኮ ከምዚ ይብሻሎ ካልእ ማልእ ሓዋዊሳ ከም ተወሰኸ ረቋሓ እያ ንሰልዲ እምበር ገንዘብ ቀዳምነት ሂባ ኣብ ወዲ ተቐርብ ጓል እሞ ኣብ ስደት ኣብ ዘለና ኣብታ ንዓ ኣይኮነን ዋላ ቀዳምነት እንዲ ባይሲ ሰልዲ እኳ ቀዳምነት እዩ ንኩሉ ሰብ ፍጡር ወዲ ኣዳም ክንጓል ሄዋን ሰልዲ እኳ ቀዳምነት እዩ ኩሉ ግዜ። እንታይ ይብላ ኣሎ እታ ዝርባኻ? ኩለን ኣልዲ ቀዳምነት ንሰልዲ ህባ። ሓቀ ሓፍተይ ተነ ካብ ድኻ መንዚኣ እንዴ ሃብታም ሂብያ ዘለኹ እዛ ጓል ሓወቦ ሕጂ። ኖ ኖ እሞ ኣበይ እዩ ኣበይ እዩ ትሕት ኖ ኖ ኣብ ኩሉ ምድሪ ዓለም ኣይናይ ድኻ ፍጠር ርኢኻ ትፈልጥ። ስማዕ እንደ ጓል ሓወቦኻ እኮ ሲ ሕጂ ክሰምዓካ እንደ ጸኒሐ በረሓ ወይ ጓል ሓወቦኻ ቆላዊት ቡን ክትኮን ኢኻ ትብሎ ዘለኻ እኮ። ቀደም ስድራና ኣብ ዕብየቶም እንተ ደኣ በዓልቲ ቤቶም መይታ ቆላዊት ቡን ኣምጽእ ኢሎም ቆላዊት ቡን የምጽኡ ነይሮም። ቀላዊት ቡን ትኹን ተቐላዊት ቡን ምቕላው ኣይገደፋን ኩለን ዋላ ንኣሽቱ። ጨልጨል ዳበለት እያ ከማን ትበካ ትውን እሳሲ እቲ ቁርብቲ ናይ ዓይና ክሳይ። ኣይ መፂፅ ኢላ ገደፈቶ። ርባ ሕጂ ሓቂ ሓይሽ ብዛዕባ እዚ ብልካዮ ኣይናይ እቲ ጓል ገንዘብ ደይብሉ ወዲ ትፈቱ ርኢኻ ትፈልጥ? ገንዘብ ጓል ሰምረ ኣብ ሃብታም እያ ትኸይድ። ሰልዲ ዘይብሉ ዳ ስድሩ ደፈትዎ እዮም። እወ ሰልዲ ፍሉጥ እያ እዚኣ ርባሓ ወይ ክትከላኸል ኣዴኻ በበይኑ ጌራ ትርእየካ ንዓኻ ኣዴኻ ዋላሲ ኣበይ እኮ ኣይቲ ዘረባ እኮ ወዲ ነገዳ ሓወይ ኣበይ እዩ ኣይነይቲ ጓል ኣንስተይቲ እያ እሞ ኣብ ስደት ምሳና ታሕቴና ገንዘብ ዘለዋ ካብ ስራሕ ደው ተልና ካብ መንግስቲ ማዕሬና ትቕበል ስራሕ ተወፊራ ማዕሬና ትቕበል። እሞ እቲ ሓያል ኸይድ እቲ ሓያል እቲ ሰለስተ ስራሕ ዝሰርሕ ትደሊ ሰሪሑ ከናብራ ዝኽእል ሓቃ ምስ ወለድካለን ቆልዓ ሓቂፈን ኣብ ገዛ እንድሕር ዓፂኻየን ትውዕል ኮንካ ትድርብየን እንዲኻ ዘለኻ ኣብ ገዛ እኳ ሰን ደቅኻ ከዕብያ ኢለን ኣብ ክልተ ሰለስተ ቆልዓ ደሪብካ ኮፍ ተብለን ነተባዕታየን። ኖ ብሓፈሻ እንታይ ኣብ ገዛ ኮፍ ተቢልካያ እሲ ገዛ ኮፍ ምስ በለት እሳ ሰሪሑ ደምፅእ ንሰለስተ ደቂ ቀሊቡስ ንዓ ቀሊቡስ ስድርኡ ክኢሉ ህይወቱ ከመሓድር ዝኽእል ሰብ እያ ትደሊ እምበር ርእስኻ ክትጠዊ ትውዕል ተኾንካ ዳ እንታይ ክትገብር ብጥሜት ድያ ተጠውያ ክትመውት ምስ ደቃ። ኖ ኖ ኖ፣ እቲ መስፈርቲ እኳ እዩ በረሓ። ሕጂ ኦኬ ዝብሎ ዘለካ ፅቡቅ እንድዩ። ብሓፈሻ ጓል ኣንስተይቲ ውሕስነት ዝባወ ተባዕታይ እያ ትመርፅ። ተረዲእካኒ? ብኩሉ ገፃት ማለት እዩ። ገንዘብ በይኑ ውሕስነት ኮይኑ ይፈልጥን እኮ እዩ በረሓ። ሚልዮን ዶላር ሃልየካ እስኻ መዓልታዊ ጣውላ 5,000 ዩሮ ገዲፍካላ ትኸይድ ኮንካ ድራር በዚ ትዝሙ ኮንካ ክብራ ዘይትሕሉ ተናሽዋ ተቃልላ ትዝንጥላ እንተኮንካ እንታይ እዚ ገንዘብ ዝንዓ? ውሕስነት ጓል ትፈቱ? ፅናሕ እስከ በራሕ። ኣነ ወዲ ኸ ውሕስነት ዘይትቦ ጓል ትደሊ? ከም ኣመፃፅኣ እንታይ ይመስለካ ወዲ ነገደ? ሕጂ ጓል ኣንስተይቲ ወተባዕታይ ምሽ ፕሮቫይደር ኤንድ ፕሮቴክተር እዩ ምሽ? ኣብቲ ገዛ ኣይፈልጦን እየ። እዚአን ድርባዕ ብትግርኛ ቀይርካ ንገረና። ባተሪ ድዩ? ኣታ ፕሮጀክተር ብለካ ኣሎ፣ ስፒከር እንደ ስማዓኒ። ከምዚአን ኣይትእትወለን በራሕ። ኣታ ርባ ክንዛረብ ከለና ከምዚአን ኢዳት እንድሕር እቲኻ ፋሕ እየን ድብላና ንዓና። እወ እሱ እንዴት ሽግር ናይ ምሁር ኩሉ ግዜ ሽግር እሱ እዩ። እቲ ተማሃሮስ እስኻ ትፈልጦ እዩ ትመስሎ። ኔርና ዲና ምሳኻትኩም? ሰብኣይ ሲ ነቲ ገዛ ምሽ ኣሎ፣ ሰብኣይ ከም ሓደ ምንጪ ኣታዊ ናይቲ ገዛ እዩ፣ ካልኣይ ከዓ ውሕስነት ነቲ ገዛ ድህብ እዩ። ተረዲኻኒ? ሰብኣይ ሲ ከም ዋሕስ ናይ ገዛ እዩ ይድሕሰብ ኣይኮነን። ስለዚ እታ ጓል ኣንስተይቲ ሕጂ ሓደ ብበዝሒ እዋን ኣሕዋትና ኣብ ደቂ ኣንስትዮ ኣብዚ ኣብ ምርጫ ብጣዕሚ እየን ዝድርበሻ ክነግረካ ብጣዕሚ። ምክንያቱ ከምዚ ጌጋ ቅመራ እየን ዝወስዳ። ከምዚ በራሕ ዝበሎ ገሊአን ገንዘብ ዘለዎ ከም ደውሕሰን ሓስቦ ምሻሎ በዓል ሃብቲ ወይ በዓል ገንዘብ ደልያ፣ ገሊአን በዓል ጉልበት፣ ገሊአን ምሁር ፈላጥ፣ ገሊአን በዓል ስልጣን። ሕጂ በዓል ስልጣን እንተኮይኑ ምሻሎ ንገዝኡ ሲ በታ ናይ ስልጣን ነገር ጥራይ ኣይኮነን ዘመሓድራ፣ ነታ በዓልቲ ቤቱ ክባ ዝግብኦ ነገር ገለ ብዙሕ ነገራት ኣሎ። ሕጂ ንሳተን መብዛሕትአን ደቂ ኣንስትዮ ልቦና ወዲ ተባዕታይ ርእያ ውሕስነት ዝስማዕ ጓል ኣንስተይቲ የላን። ሽግር እዚ እዩ። ጉብዝና ርእያ ትኣትዎ፣ ተረዲኻኒ? እዚ ክሕልወኒ ኢላ ትኣትዎ፣ ጉብዝንኡ ንኣ መፅፍዒ ጥቀመሉ። ካልብዎ ካብ ከልቢ ዝሃድሙ ኮይኖም ፀንሑ። ንኣ መደግደጊ ጥቀመሉ። እወ ሰልዲ ስሕበት ኣለዎ እንዲ ግን ውሕስነት ገለ ክኸውን ኣይክእልን እዩ። ስሕበት ግን ኣለዎ። ንስሕበት ልክዕ ከምዛ ስጋ ንኸልቢ እያ። ክስታይ እንታይ መስለካ ከም ተወሳኺ እዩ ማለት ሲ እዚ ሰብ እዚ ኣብ ርእሲ እቲ ዝባ ፍቕሪ፣ ኣብ ርእሲ እቲ ዘለዎ ሓልዮት፣ ኣብ ርእሲ እቲ ካልእ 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 ናይ ልቦና ነገር ተወሳኺ ጥዑም መን ይጸልኦ? ተረዲኻኒ? ገንዘብ ተልይዎ ከዓ ደሓን ዝኾነ መነባብሮ እውን ከንብረኒ ይኽእል እዩ። ብገንዘብ ጥራሕ እኳ ኣይኮነን፣ ገንዘብ ስለ ዘለዎ ጥራሕ ኣይኮነን ሓዳር ክትገብረሉ ንብል ዘለና። ሚዛን እያ ትወስድ እሳ። ገንዘብ ኣለዎ ኮይኑሲ መፂኡ በራዕ በራዕ ድብል እንታይ እሞ ደይ ከምዚ ሓደ ትካል ኣለኒ ከምዚ ገለመለ ድብላ ኣይትፈትን እኮ እያ። ዘለዎ ይዛረብኒ ኢላ እያ ትኣምን ጓል ኣንስተይቲ። ቀረ ጉዳይ ኣይኮነን። ጓል ኣንስተይቲ ገንዘብ ቀዳምነት ሂባ ኣይትፈልጥን እያ። ብትኽክል እታ ሓዳር ትደሊ ጓል ኣንስተይቲ ብምሉእ ልባ ሓንሳብ ቁርጥ ብምሉእ ልባ ትደልየካ ጓል ኣንስተይቲ ክነግረካ ወላ ሓንቲ ናትካ ነገር ብጀካታ ከምዚ ፍጹም ዝኾነ ፍቕሪ ካልእ ካባኻ ወላ ሓንቲ ኣይትጽበይን እያ። ገርመካ ተረዲኻኒ? ያ። ኣንታ ርባ ኣብዚ ሲ ዋላ እየ ዝብለካ፣ ሕጂ ከይንትንክፈን ደኣ እምበር ወዲ ተባዕታይ ሃብታም ጓል ክደሊ ርኢና ኣይንፈልጥን ኢና። ኣዝዮም ሒደት እዮም። ርእሰ ተኣማንነት የብሉን እያ። ክትልእኸኒ እያ፣ ድኳን ክትልእኸኒ ክትውዕል እያ ይብል። ጸሊኡ ድዩ? እንዳ ጠሓኒት ምስ እንዳ ጠሓኒት እንድሕር ኢኻ ከንታ ክትገብር ሓቁ። እዚ ክትዕ ንግደፎ ወላ ሓንቲ ትምህርቲ ይብሉ ገለ ይብሉ እንዲ ኣብቲ ዕላልና ንመለስ ኣሕዋት። ምክንያቱ ንሩባ ኣነ ኢደ ሂበ ክረትዖ ኣይክእልኒ። ሽምሸም እምበር ሽምሸም እንታይ ኮይኑ ደቂ ሽማግሌታት ዶ ከይኮና? ኣታ ደንደን 50 ግዜ ኮን ተኻቲዕካያ ኣለኻ ረቲዕካዮ ርእየካ። ኣይኮነን ምርታዕ ደይ ምርታዕ ኣይኮነን እዚ ሓሳብካ ምሃብ እንዲ እቲ ናቱ ሓሳብ ነግር ኣሎ ንሕና ከዓ ሓሳብና ንነግር ኣለና። ሕጂ ግን ከላ ከም ደልካዮ እንድሕር ኣኽላ ደሊኻ። እወ፣ እወ፣ ከላ እንተኢልኩም ከላ።